ኣብ ናይ ታሪኽ ጸብጻብ ከም እተገልጸ፣ እቶም መብዛሕትኦም ንጉሳውያን ንህዝቦም ዘመሓድሩ ዝነበሩ በቲ ዘለዎም ስልጣንን ሃብትን ምዃኑ ዘረድእ እዩ። ካብዚኣቶም ናይ ቀደም ንጉሳውያን መንጎ እቶም ኣየን ብሃብቲ ደረጃ ኣብ ቅድሚት ከም ዝርከቡ ንምፍላጥ እዚ መደብ ንርእዮ እዩ ዝኸውን። ኣብዚ ናይ ሎማዓንቲ መደብ ካብቲ ብወርቂ እተሰርሐ ማኪናን ናይ ውልቀ ጀትን ምስቲ ናይ ቢልዮን ዶላር ወጻኢ እተገብረሉ ገዝኦም ወነንቲ ሃብቲ ዝኾኑ ኣዝዮም ሃብታማት ናይ ኣዕራብ ንጉሳውያን ምስ መንነቶምን ታሪኾምን ሓቢርና ክንዕዘቦ ኢና። እዚ ቪድዮ ተፈቲኹሞ እውን ላይክን ሸርን ብምባል ናብ ኩሉ ንክባጻሕን ዕቤት እዚ ቻናል ደገፍ ንምዃን ብጽሒትኩም ተዋጽኡ ክብል እፈቱ። ናብቲ መደብ ክወስደኩም። ናይ ስዑዲ መራሒ ንጉስ ሳልመን። ካብ ናይ ኣዕራብ ሰብ ጸጋ መንጎ እቲ ናይ ፈለማ ደረጃ ዝሓዝዎ ንጉስ ሳልመን ናይ ሃብቲ መጠኖም 2 ትሪልዮን ዶላር ዝሓዙን ቤተሰቦም ዘመሓድሩን ንጉስ እዮም። እዚ ኩሉ ሃብቲ እተረኽበ እውን ነቲ ናይ መጻኢ ንጉስ ዝኸውን ወዶም ጀማል ቢን ሳልመን ብዝሰርሖም ሓደ ሓደ ሓደገኛታት ስራሕትን ምትላላትን ከም ዝኾነ ይግለጽ እዩ። ኮይኑ እውን ግና ኣብቲ ቤተሰብ ውሽጢ ካብ ተኻዕበተ ሃብቲ ውሽጢ እቲ 20 ቢልዮን ዶላር ዝኸውን ናይቲ ንጉስ ናይ ውልቀ ሃብቶም እዩ። እሞ ደኣ እዚ ቤተሰብ ኣብ ዓለም ኣብ እተፈላለዩ ቦታታት ናይ ዝተፈላለዩ ክባራት ገዛ ወናኒ እንትኾኑ፣ ካብዚኣቶም መንጎ ድማ ናይቲ 21 ክፍለ ዘበን ክባርን ሰፊሕን ዝኾነ ናይ ውልቆም ቤተ መንግስቲ ዝሓወሰ እዩ። እዚ ህንጻ 300 ሚልዮን ዶላር ዘውፀአ እንትኾን፣ እዚ ናይ ስዑዲ ንጉስ ግና ካብዚ ንላዕሊ ክባር ዝኾነ ኣብ ሪያድ ዝርከብ ኣብ ናይ ንጉሳውያን ቤተ መንግስቲ ውሽጢ ህይወቶም ገይሮም እዮም። እዚ ቤተ መንግስቲ ጠቢባን ዝሰርሕዎን ምስቲ ኣብ ውሽጡ ዝርከቡ ኣቑሑ ካብ 500 ሚልዮን ዶላር ንላዕሊ እምበር ካብኡ ንታሕቲ ከም ዘይውድእ ኣብቲ ኮንስትራክሽን ተሳትፎ ዝገበሩ በዓል ሞያተኛታት ገሊጾም እዮም። እዚ 1.5 ሚልዮን ሜትር ስፍሓት ዘለዎ ቤተ መንግስቲ ኣብ ውሽጡ ናይ ውልቀ ሆስፒታል፣ ብዙሕ ዝበሉ መሳጊድን ሲኔማ ቤትን ካልኦት እውን ሰፋሕቲ ኣዳራሻትን ግልጋሎት ወሃብቲ ክፍልታትን ዝሓዘ እዩ። እሞ ደኣ ንጉስ ሳልመን ዘለዎም ናይ ማኪና ሃብቲ ድማ እቲ ካልእ ተኣምር እዩ። ካብ 7000 ንላዕሊ ማኪናታት ዘለዎምን ካብዚኣቶም መንጎ እውን ኣብ ዓለምና ክባራትን ንዕኦም ጥራይ እተሰርሓ ናይ 4.8 ሚልዮን ዶላር ሜርቼደስ ቤንዝ ስፖርት፣ ናይ 3.4 ሚልዮን ዶላር ቡጋቲ ቬሮንን ናይ 2.5 ሚልዮን ዶላር ናይ ወርቂ ስራሕ ዝኾነ ሮልስ ሮይስ ፋንተም ዝርከብዎም እዮም። ካብተን ማኪናታቶም ሓሊፉ እውን ንጉስ ሳልመን ብቁጽረን ዘይፍለጣ ኣዝየን ብጣዕሚ ክባራት ዝኾና ናይ ውልቀ ጀት ወነንቲ እውን እዮም። እሞ ደኣ ካብ ሃገር ናብ ሃገር ንምንቅስቓስ እቲ መብዛሕትኡ ግዜ ዝጥቀሙሉ ቦይንግ 747 ፕሌኖም እንትኾን፣ እዚ ፕሌን ንብሕቱ 500 ሚልዮን ዶላር ዘውፅአ እዩ። ብዘደንቕ ኩነታት እውን ናይቲ ፕሌን ናይ ውሽጢ ኣካል እቲ መብዛሕትኡ ክፍሊ ካብ ወርቂ ተሰርሐ እንትኾን፣ እኳ ደኣስ ናይ ባዕሎም ናይ ዙፋን መቐመጥን ካብቲ ፕሌን ክወርዱ እንከለዉ ካብ ወርቂ እተሰርሐ ፍሉይ ዝኾነ መውፅኢ ማዕጾ እውን ኣለዎም እዩ። ካብዚ ብተወሳኺ እውን ንጉስ ሳልመን ክባራት ዝኾኑን ዋግኦም ሰማይ ዝደየቡ ናይ ውልቀ ጀት ወነንቲ እውን እዮም። እዚኣተን ጀት ብጠቕላላ 1 ቢልዮን ዶላር ዝኣክል ሃብቶም ንብሕቱ ሒዙ እዩ ዝርከብ። ናይ ኣቡዳቢ መራሒ ሼክ መሃሙድ ቢን ዛይድ ኣል ናህያን። እዚ መራሒ ምስ ናይ ኣዕራብ ንጉሳውያን ዝጽራሕ ሃብታም ወናኒ ሃብቲ ጥራይ ዘይኮነስ፣ ኣብ ቀረባ ብስጋ ምስ ዝዛመድ ሓዉ ሼክ ኣልካፍያ ድሕሪ ምሟቱ ንድሓር ብዝተቐበሎ ንግስና ናይ ኤምሬት ንጉስ ምዃኑ እዩ ዝፍለጥ። እሞ ደኣ ካብዚ ናይ ኣቡዳቢ ምምሕዳር ስልጣን ንድሓር ሼክ መሃሙድ ቢን ካብ ናይ 3 ቢልዮን ዶላር ወናኒ ሃብቲ ናብ 30 ቢልዮን ዶላር ከዕብዮ ክኢሉ እዩ። እዚ ኩሉ ሃብቲ እቲ መብዛሕትኡ ኣዝዩ ክባር ብዝኾነ ኣቕሓን ካብኡ መንጎ እውን 3 ቢልዮን ዶላር ዘውፅአ ኣብ ኣቡዳቢ ዝርከብ ኣብቲ ናይ ኤምሬትስ ቤተ መንግስቱ ፈሲሱ እዩ ዝርከብ። እዚ ክባር ዝኾነ ቤተ መንግስቲ እውን ኣብ ውሽጡ ናይ ውልቀ ናይ ደንደስ ባሕሪ፣ ዘመናዊ ዝኾነ ናይ መርከብ ስፓን፣ ሰፊሕ ናይ ጀት መዕረፊ ዝርከቦ እዩ። ካብዚ ክባር ዝኾነ ቤተ መንግስቲ ብተወሳኺ ሼክ መሃሙድ ቢን ዛይድ ኣብ ዓለም ካብ ዝርከቡ ዝተፈላለዩ ክባራት መንበሪ ገዛን ቪላታትን ወነንቲ እዮም። ካብዚኣቶም መንጎ እውን ብጽባቐኡ ኣብ ብዙሕ ሚድያ ዝቐርብ ኣብ በቬር ሴልስ ካሊፎርኒያ ዝርከብ ናይ 45 ሚልዮን ዶላር መንበሪ ገዝኡ ተጸራሒ እዩ። እዚ መንበሪ ገዛ 5791 ሜትሮ ስፍሓት ዘለዎ እንትኾን፣ ኣብ ውሽጡ እውን ሓሙሽተ መደቀሲ ዓራውትን 13 ናይ ሽቓቕ ክፍልታትን ጂም ኢሉ እውን ሲኒማ ክፍልን ካብዚ ሓሊፉ ድማ ናይ ቴኒስ መጻወቲ ሜዳ ሒዙ እዩ ዝርከብ። እሞ ደኣ ካብዚኦም ክባራትን ምዕሩጋትን ዝኾኑ ገዛውቲ ብተወሳኺ ሼክ መሃሙድ ቢን ዛይድ ክባራት ዝኾኑ መራኸብን ዋግአን ሰማይ ናይ ዝሰቐላ መካይን ወናኒ እዮም። ንኣብነት ዝኣክል ናይ 2.5 ሚልዮን ዶላር ቡጋቲ ቬሮን ማኪና፣ ናይ 3.4 ሚልዮን ዶላር ሊያን ሃይፐርስፓን ማኪናን ናይ 3 ሚልዮን ዶላር ላምበርጊኒ ቬኖ ተጸራሕቲ እየን። ካብዚአተን ማኪና ውሽጢ ግና ሼክ መሃሙድ ብዝበለጸ ዝፈትውዋ ማኪናኦምን ንምጉዕዓዝ ዝመርጽዋን ሮልስ ሮይስ ፋንተም፣ ሲድስ ቤንስ ፓርት ማኪናኦም ከም እኒ ሱፐር ኣለር ማኪናን ግራስ ስፖርት ዓይነት እኒ ፌራርን ዝርከባ እየን። ኮይኑ ግና ካብዚአን ኩለን ክባር ዝኾነት 18.7 ሚልዮን ዶላር ዝወደአት ቡጋቲ ላወርኖየር እቲ ናይ ፈለማ ደረጃ ክሕዝ ክኢሉ እዩ። እሞ ደኣ ሼክ መሃሙድ ቢን ዛይድ ካብተን መካይን ንላዕሊ ክባር ዝኾነ ናይ መርከብ ወናኒ እውን እዩ። ካብዚኣተን መንጎ እውን ብዓለም ለኸ በቲ ዘውፅኦ ዋጋ ኣብ ቅድሚት ዝፅራሕ ኣዛም መርከብ እቲ ሓደ እዩ። ኣዛም 179 ሜትሮ ንውሓት ዘለዎ 600 ሚልዮን ዶላር እውን ዝወደአ እዩ። ኣዛም መርከብ ኣብ ውሽጡ ዝተፈላለዩ ግልጋሎት ዘቕርብ እንትኾን ካብዚኣቶም መንጎ እውን ናይ ጀት መዕረፊ፣ ሲኒማ፣ መሐመስን ጂምን ዝርከብዎ እዩ። እሞ ደኣ ሼክ መሃሙድ ቢን ዛይድ ናይ ጥበብ መድነቂ እውን እዮም። ብኸምዚ ምኽንያት እውን ናይ ዝተፈላለዩ ኣሳእል ኣካቢ እዩ። እዚኦም ኣሳእል እውን መራኸብን ገዛውቱን ከም መፀባበቒ ዝጥቀመሎም እዩ። ሕጂ ድማ ኣብ ኣዕራብ ካብ ዝርከቡ ሃብታማት መንጎ ነዚ ቪድዮ ናይ መወዳእታ ዝኾነን ብዛዕባ እቲ ሳልሳይ በዓል ሃብቲ ብዛዕባ ሼክ መሃሙድ ቢን ራሽድ ኣልመክቱም ክገልጸልኩም። ሼክ መሃሙድ ቢን ራሽድ ኣልመክቱም ናይ ዱባይ በዓል ሃብትን መራሕን እዮም። እዚ በዓል ሃብቲ ህይወቱ ኣብ እተፈላለዩ ቦታ እናገበረ ዘጠዓዓም ሰብ እዩ። ሼክ መሃሙድ ቢን ራሽድ ናይ 15 ቢልዮን ዶላር በዓል ሃብቲ እንትኾን ኣብ ተሰማዓይነቱ እውን ዓቢ ደረጃ ዝወሃቦ ናይ ዱባይ መራሒ እዩ። ኣብዚ ስልጣኑ እውን ነቲ ዘለዎ ሃብቲ ንከዕብዮን ካብቲ ዝነበሮ ህይወት ሕልፊ ንክነብር እውን ምኽንያት ኮይንዎ እዩ። ሼክ መሃሙድ ቢን ራሽድ 500 ሚልዮን ዶላር ዝወደአ ወናኒ ቤተ መንግስቲ እንትኾን እዚ ቤተ መንግስቲ እውን 30,480 ሜትሮ ስፍሓት ዝሓዘ እዩ። ኣብ ውሽጡ እውን ክባራት ብዝኾኑ መዓድንን ብናይ ሓርማዝ ቀርንን ሕድሕድ ነገር እውን ኣዝዩ ክባር ብዝኾነ ኣቕሓ ተሃነፀ ቤተ መንግስቲ እዩ። ኣብ ውሽጡ ካብ ዘለዉ ክፍልታት መንጎ እውን ናይ ውልቆም ሲነማ፣ ጌም ሩም፣ ብዝሕ ዝበለ ናይ መሐመሲ ቦታን ጂምን ይርከቡ እዮም። ሼክ መሃሙድ ሽዱሽተ ኣንስቲ ዘለዎ እንትኾና እቲ ካልእ ካብ ዝፍለጠሉ መገዲ ድማ ኣብ ዓለም ክባር ዝኾነን 200 ሚልዮን ዶላር ዝወደአ ናይ መርዓ ስርዓት ብምግባሮም እዩ። ካብዚ ናይ መርዓ ወጻኢ እቲ ፍርቂ ዝኸውን ናይቲ መርዓ ዕዱማት ዝሓዝዎን እቲ መርዓ ዝፍጸመሉ ሓድሽ ስታድየም ኣብ ምህናጽ ዝወፀ ገንዘብ እዩ። ሓደ ሓደ ጸብጻባት ከም ዝገልጽዎ ኣብ እንግሊዝ ናይ ብሪቲሽ ንጉሳውያን ቤተሰብ ካብቲ ዘለዎ መሬት ንላዕሊ ሃብቲ ከም ዘለዎ ይገልጹ እዮም። ካብዚኣቶም መንጎ እውን ኣብ ስኮትላንድ ዝርከብ 25,515 ሄክታር ስፍሓት ዘለዎ መንበሪ ገዛን ኣብ ደላስ ኣልቡመሃል 500 ሚልዮን ዶላር ዝወደአ መንበሪ ገዛ ኣለዎ እዩ። ካብዚ ብተወሳኺ እውን ናይ ዱባይ ንጉሳውያን ቤተሰብ ኣብ ሞናኮ ዝርከብን ኣብ ዓለም ካብ ዘለዉ 10 ክባራት ናውቲ መንጎ 323 ሚልዮን ዶላር ዝወደአ ፔንት ሃውስ ይርከብ እዩ። ኮይኑ ግና ሼክ መሃሙድ ቢን ራሽድ እዚ ናውቲ ኣብ ኣቡዳቢ ካብ ዝርከብ ናይ ቤተ መንግስቲ ጽባቐ ዘይበልጽ ሓድሽ ቤተ መንግስቲ ናይ ምህናጽ ድሌት ነይርዎ እዩ። ነዚ እውን እቲ ቀንዲ ምኽንያት ዱባይ ኤምሬትስ ብናይ UAE መንግስቲ ቀዋሚ ዝኾነ መቐመጢ ንምርካብ እዩ። ነዚ ድሌት እውን ንኸሳኽዕ 1 ቢልዮን ዶላር ዝወደአ ቤተ መንግስቲ ክሃንጽ ክኢሉ እዩ። እዚ ቤተ መንግስቲ ውሽጡ ኩሉ ካብ ወርቂ እተሰርሐ እዩ ነይሩ። ሼክ መሃሙድ ቢን ሬሽድ ካብቶም ካልኦት በዓል ሃብቲ ፍሉይ ዝገብሮ ክባራት ዝኾኑ መካይን ብምእካብ ዝሕጎስ ሰብ ብምዃኑ እዩ። ካብዚኣቶም መንጎ እውን 400 ሚልዮን ዶላር ዝወደአ ቡጋቲ ቬሮን፣ 2.5 ሚልዮን ዶላር ዝወደአ ላምበርጊኒ ሬንቶን፣ 1.5 ሚልዮን ዶላር ዝወደአ ፌራሪ ኤንዞን፣ 1 ሚልዮን ዶላር ዝወደአ መርሴደስ ቤንስ ናይ ስፖርት ማኪናን ብተወሳኺ እውን ሮልስ ሮይስ ቤንትሄልስን ናይ ካልኦት ክባራት መካይን ወናኒ እዩ። ኮይኑ ግና ክንድቲ ዝኣክል መካይን ዋላ እተሃለዎ ምስ መርከብ ግና ዝወዳደር ኣይኮነን። ሼክ መሃሙድ ቢን ሬሽድ 163 ሜትሮ ንውሓት ዘለዎ ዱባይ ተባሂሉ ዝጽዋዕ ናይ ክባር መርከብ ወናኒ እዩ። እዚ መርከብ ካብ 350 ሚልዮን ዶላር ንላዕሊ ዝወደአ መርከብ እንትኾን ነዚ መርከብ እተገብረሉ ኢንሹራንስ እውን ካብቲ ናይ መርከብ ዋጋ ንላዕሊ ምዃኑ ድማ ብዝበለጸ እቲ ኩነታት መደነቒ ክኾን ገይርዎ እዩ። ኣብ መጠረሻ እውን ኣብዚ ቪድዮ ሓሬ ዘምጻኹልኩም ናይቶም ሰለስተ ናይ ኣዕራብ ሃፋትም ታሪኽ ነዚ ይመስል ነይሩ። ነዚ ቪድዮ ተፈቲኹሞ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ግለጹ ክብል እፈቱ።